ሰላም ኣብ ውሽጥን ወፃእን ብምዃን መደባት ባህግና ቲቪ ኣብ ምክትታል ዘለኹም ክቡራትን ክቡራን ተዓዘብትና፣ ንሎሚ ድማ ምስ ገዲም ስነ ጥበበኛ ዳዊት ገብረሰንበት ሽላን ንገብሮ ዕላል ናባኹም ክነብሎ ኢና። ከምኡውን ሕጂ ኣብ ዓዲ ሓወሻ መዘናግዒ ማእከል ኢና ንርከብ ዘለና። ኣብዚ ቦታ እዚ ድማ ስነ ጥበበኛታት የዕሩኽቱ ንዳዊት ሽላን ከምኡውን ማሕበረሰብ ናይ ስነ ጥበብ ተረኺቦም ኣለዉ። ደጊምና እንኳዕ ደሓን መጻኹም። ከምኡውን መደባትና ኣብ ዝተፈላለዩ ኩርናዓት ብምዃን ነዚ መደብ ኣብ ምክትታል ዘለኹም ናትኩም ርእይቶ እውን ክንጽበ ስለ ዝኾንና ኣብ መንጎ ናይዚ ንገብሮ ዘለና ዕላል ናትኩም ርእይቶ እውን ኣገዳሲ ምዃኑ ኣቐዲምና ክንሕብር ንፈቱ። ዳዊት፣ ከመይ ኣለኻ? ሰላም፣ እግዚኣብሔር ይመስገን፣ ጽቡቕ። ደሓን ዶ ኣለኻ? ደሓን ኢና። ሓቂ እዩ፣ ሰለሞን ትሪንጎ ማለት እዩ። ብዙሕ ክዛረብ ኣይክእልን እዩ፣ ብዙሕ ኣይተዛርቦ፣ ብዙሕ ከይተሸገሮ ክብለን ጸኒሐ እሞ። ሓቂ እዩ። ሓቂ እዩ። ከመይ ኣለኻ? ደሓን ዶ ኣለኻ? ናይ በዓልቲ ቤትና ናይ ዘረባ። ናይ በዓልቲ ቤት ኾነ። የዕሩኽትኻ ኣለዉ በዚ፣ ሰላም ኢልካዮም ዶ? ወይለ። ኢታ ከመይ ኣለና? ናይ ሽላንሲ መን ከርእየኒ ይኽእል? ብዙሕ ሰብ፣ ዳዊት ንእግረ መገደይ ሓደ ካብቶም ዕድለኛታት ዝኾኑ ስነ ጥበበኛታት እንድዩ። ምኽንያቱ ብኣርእስቲ ናይ ካሴቱ እዩ ሳጓ ወፂዎ። ዳርጋ ኣብ ናይ ስነ ጥበብ ናይ ሃገርና ኸዓ እንድዒ ሰሊ ክትምልኣለ ኢኻ ደኣ እምበር፣ ብናይ ካሴቱ ሳጓ ዝጠበቐቶ ስነ ጥበበኛ ዳርጋ ብዙሕ የለን መስለኒ። ብዙሕ ኣይኮነን መስለኒ። ስለዚ ሽላን ሲ በታ ካሴት እያ ጠቢቓቶ፣ ንሽላን እያ ትበሃል እሞ፣ ሽላን ካብ ኣብ ብዙሕ ኣጋጣሚታት ንብዙሓት ሰባት ብብዙሕ ነገራት ከም ዝጸለኻ ይዕለል እዩ። ኣብ ደርፊ ጥራይ ዘይኮነ ማለት እዩ። ዋላ እውን ኣብተን ኣክሽናት ኣለዋ። እዚኣ ገለ ገለ ምሽ ኣለዋ። መን ኣምጻለይ ይኽእል እዛ ኣክሽን? መን ሕግዘኒ ይኽእል ኣብዚ? ንብዙሓት ሰባት እዩ ብኣክሽን። ኣነ ንፍታሌም። ንፍታሌም፣ እዋ። እዛ ማይክሮፎን ዶ ክህቦ ሓንሳብ? ብኡ ክንጅምር? ዳዊት፣ ብዘይካቲ ኣብ ክራርን ኣብ ኣዳርፋን ወይ ኣብ ቅላጸን ኣብቲ ላዕለዋይ ሃይ ፒች ንብሎ ኣዳርፋ፣ ዋላ እውን ኣብቲ ስምዒታት ወይ ኣብቲ ኣዘራርባ እውን ብዙሓት መንእሰያት ጸሊኻ ኢኻ። ካበይ እዩ ዝመጽእ እዚ ዳዊት? ኣነ ብዙሕ ግዜ ይግረም እየ። ዝያዳ እኮ እንታይ መሲልካ፣ ካብ ብቆልዑትና እንድዩ። ብቆልዓኻ ዝጀመርካዮ ኢኻ፣ ብቆልዓኻ ኩሉ ነገር እናፈጠ ማለት፣ ኣነ ብንእሽተይ ሙዚቃ ክብል ኣብዚ ኣተኽዎ የብለይን። ክሳብ ናይ ሓደጋ እዋናት ዝበጻሕኩሉ ኣብ ዘይተደልየ ገለ ምሽ ኣሎ። ብንእሽተይ ከይደ። ምክንያቱ ዝተፈላለየ ናይ ዓለም ሙዚቃ ካብ ናይ ገዛይ ናይ ዓራተይ ኣትሒዝካ ሙዚቃ ስጋዕ እቲ ዝለዓለ ናይ ናይት ክለብ ዝበሃል ሙዚቃ ክሰምዕ ኢለ። ሸቃጣይ ኣይኮንኩን፣ ወይ ሸቃጢ ፉል ኣይኮንኩን፣ ወይ ሸቃጢ ታሽም ኣይኮንኩን። ምስ መተዓቢተይ ሙዚቃ ክንሰምዕ ኢለ። ዋላ እውን ምሽ ኣዕሩኽትኻ ኣለዉ፣ ፉል ዝሸጡ፣ ማሽን ቆልዑት ከለና ማለት እዩ፣ ሽጋራ ዝሸጡ ዶ ግድን ምስኣቶም ክኸይድ ኣለኒ። ንምንታይ ንኽብል? ንሙዚቃ ንኽብል ማለት እዩ። ሕጂ ንዓይ ሙዚቃ ኣብ ደመይ እዩ። ምስ ልበይ ተኣሳሰረ፣ ምስ ደመይ ተኣሳሰረ እዩ ሙዚቃ። ብኸምኡ እየ ኣብዚ ደረጃ እዚ በጺሐ ዘለኹ ማለት እዩ። እቲ ጽልዋታት ክትነ ኣዘራርባኻ ብዙሓት ኣለዉ ኣብ ቅድሜኻ ንዕላ እምበር ድሕሬኻ ተዋሪድና ኢና። ሕጂ እንታይ ዘምሳኻ ኮይኑ ይስምዓካ? እንታይ ዝበሃል ኣሎ? ንሙዚቃ ከምኡ ኢለ እንድሕር መጺአ ኸዓ ግድን ኣክሽን ናይ ደቂ ሰባት ከዓ ከምኡ ኢልካ ኢኻ ትመጽእ። ምኽንያቱ እንታይ ዓይነት ሓደ ኣሳዕሳዒ ትርእዮ ኣለካ፣ ውስኪ ከይፈካ ትብል ኢኻ። ከምኡ እውን ኣዋልድ ኣለዋ ገለ እቲ ናተን ፋሻል ኤክስፕሬሽን ገለ ዓይነት ክስዕስዓ ከለዋ ባእ እያ እዚኣ ክትኸይፈካ መዓት ገለ ገለ ትብል። ከምኡ እንዳበልካ እንዳተነረቕካ ልክዕ ምስ ሙዚቃኻ እቲ ኣክሽንካ ከምኡ ኣተዓባብያ ኣብ ደመይ ሰሪጹ ማለት እዩ። ተረዲኣትካ ኣላ? ሕጂ ከይተረድአኒ ሕጂ እቲ ገለ ምሻሎ እቲ ዝርእዮ ዝነበርኩስ ኣባይ ተገልቢጡ ክመጽእ ከሎ ሕጂ ገሊኦም ሕጂ ይዛረቡ ገለ እንታይ ጸላዊ ገለ ከምዚ ኢልካ ኣክሽን ተርኢ ከምዚ ትገብር ገለ ምስ ተኸየፈት ሽዑ እንታይ መሲልካ ራቢ ገለ ገለ። መዝቕስ ኣክሽናዊት እንዲያ፣ ካባይ ንላዕሊ ሕልፍ ዝበልካ ኣክሽናዊት እንዲያ። ደሓር ሓንቲ ወዲ እንታይ ኢላትኒ ኣለካ? ሽማ ብዘየገድስ ገለ። ተገሊቢጣስ፣ ዋ፣ እሳ ከምዚ ጌርካ በኪልካዮም ኮኑ፣ እንታይ ኢለ በኪለዮም? ዋ፣ ኣክሽን ከምዚ ገለ ገለ። እሞ ኣነስ እንታይ እየ ገለ? ሓንቲ ንወስደ ገለ ንሰቲ ተቐይራኒ ነው። ሕጂ ዋላ ካብቶም ኣክሽናውያን ዝበሃሉ ንላዕሊስ እሳ ኣክሽናዊት ኮይና ገለ ገለ። ስኽን ደለኹም ባዕልኺ ነብስኺ ትፈልጢ ኣክሽናዊት ገለ ኢለ እሺ። እዚኣ ሰብ ኢልና ማለት እዩ። ኣብ ደርፊ ሽሞም ዋላ ደሓን ንግደፎም፣ ንኣዝዮም ዓበይቲ ድምፃውያን ከም ፀለኻ ይዕለል እዩ። ኣዝዮም ንዓበይቲ ስነ ጥበበኛታት ማለት እዩ። እዚ ከመይ ትሪኦ ንስኻ? ኖ፣ ከምዚ ምሽ ከመይ ማለት ዓበይቲ ስነ ጥበባውያንስ ማለት ሕጂ ኣለዉ ዓበይቲ ከም በዓል ባርያ ይጸልዉኻ እምበር ኣይጸልዎም እየ። ከም በዓል ኣብራር ዑስማን ይጸልዉኻ እምበር ኣይትጸልዎም እየ። ከም በዓል በረኸት መንግስትኣብ ገለ ዝተፈላለዩ በዓል ግርማይ ሰለሙን ድሕሪ ናጽነት ሰም ዝፈረዩ ብፍላይ። ይጸልዉኻ እምበር ኣይጸልዎም እየ። ድሕሪ ናጽነት ዝፈረዩ ብፍላይ እወ፣ ኣብ ውጭ ኣለዉ፣ ዝነበሩ ወላ ዝነበሩ ምሳኻ። ኣለዉ መዓት። ሕጂ መዓት ኣለዉ፣ ካብ በዓል ጣኒቆ ጀሚርካ፣ በዓል ቃላት፣ ቆርጫጭ፣ ገለ ገለ፣ እዚኦም ናተይ ታሽሙስ እዮም ማለት እዩ። ማለት ማዕረ ኢና ከማን ከምዚ ምሻል፣ ግን ከም ዓቢ ነገር ንነብሰይ ኣዕብየ ገለ ኣይኮንኩን፣ ጸላዊ ኣይኮንኩን። ጸላዊ ሰብ እዩ ዝብለኒ እምበር፣ ኣነ ጸላዊ ኢለ ንነብሰይ ገሚተ ኣነ ኣይፈልጥን እየ። ግን በቲ ሰብ ዝብለካ ግን፣ ሰብ ዝብለና ተንኾን ነርና፣ ደኣ ምነፈርና ቀደም። ዳርጋ ዝበዝሐ ኤርትራዊ ስነ ጥበበኛ ኸኣ ኣነ ኣይብልኒ። ንስኻ እውን እታ ኣነ ስለ ዝጸላእካ ኢኻ ከምኡ ትብል ኢኻ። ኦኬ። ዝኾነ ጽቡቕ ነገር እዩ። ዳዊት፣ ከመይ ነይሩ ዝሓለፈ ክልተ ወርሒ ኣብ ጽዑቕ ዝኾነ ልምምድ ነይርካ? ጉጅለ ባህሊ ስዋራ ወይ ስዋራ ባንድ ከመይ ረኺብካዮም? ዋ፣ ኣታ ከምዚኦም ኣነ እንድዒ ኣብ ህይወተይ ምሻሎ ዝተፈላለየ ሰሪሐ፣ ምስ ዝተፈላለየ፣ ዋላ ኣብ ኢትዮጵያ ክይድ፣ ዋላ ኣብ ጀርመን ክይድ፣ ብኣሜሪካ ክይድ፣ ብጀርመን ክይድ፣ ብኢትዮጵያ ክይድ፣ ብገለ ዝተፈላለየ ሰሪሐ። ኩሉ ግዜ ኣብ ልብኻ ዝወድቀልካ ኢኻ ትዓልም። ብጣዕሚ እየ ዘድንቖም ስለ ናቶም ጻዕሪ፣ ምክንያቱ እሞ ኸኣ ደቅኻ ሞቲ በቲ ጸሓይ ምድሪ ብሽክለታ ገለ ዶ ዓዋዕ ኢሉ፣ እቲ ሓደ መጸካ፣ እቲ ሓደ ሞቶ ገይሩ መጸካ፣ እቲ ሓደ ገለ ብእግሩ መጸካ። ኣነ እውን ብእግረይ ድመጽእ፣ ተረዲኣትካ ድብለካ ኣለኹ። ሕጂ እቲ ድኻሞም ክትሪኦ ከለኻ ገለ ገለ፣ እሞ ኸኣ እቲ ሓሳባት ኣብኡ ኸኣ ትፈስስ። እቲ ሓይሊ እሂን ምሂን ምሻሎ ከምዚ እሞ ትውረድ ዶ ብዕዳጋ ገለ፣ ድሕሪ ጌጋ ገለ ላ ትውረድ። በቃ እሞ ንስኻ ተዓዊትካ ኣለኻ ገለ፣ በቃ በዚኣ ከይድና ኣለና፣ ከምኡ እንዳተባሃለ እዩ እዚ ስራሕ እዚ መጺኡ ማለት እዩ። ብጣዕሚ ደፍቅሮምን ፍሉያት ሙዚቀኛታት ንዓይ እሞ ቆልዑ እዚኣቶም እዮም ማለት እዩ። ካብ ሰሌ ትሪንጎ ኣትሒዝካ፣ ሰሌ ሓውና መታዓቢትና ኣለኻ። ሕጂ ጣቕዒት ንስዋራ ባንድ ማለት እዩ። ብቐዳማይ ከምኡ ትብለኒ ነርካ። ኣነሲ ብሕጂ ዝመጽእ ስራሓተይ ዋላ እውን ካብ ውሽጢ ሃገር ወጻኢ ምስዞም ባንድ እዚኦም ክሰርሕ እየ ዝደሊ ኢልካኒ ነርካ። ኦፍ ኮርስ፣ ምክንያቱ ከምዚ ምስታይ ይበሃል ኣሎ መሲልካ፣ ኣብርሃም። ምክንያቱ ከምዚ፣ እዚ እኮ ዲሲፕሊን የብሉን ገለ፣ ዲሲፕሊን ዘይብሉ እንታይ ስለ ዝኾነ ዲሲፕሊን ዘይብሉ? ውሽጡ ዕምቆቱ ርኢኻዮ ዲኻ? እንታይ ብኸምኡ እንዳተባሃልና ኢና ንሕና ዓቢና ገለ። ዲሲፕሊን ዝኾነ ሰብ ዲሲፕሊን ኣለዎ ገለ። ከምኡ ኢልካ ንሓደ ሰብ እንድሕር ተውርዶ ኣለኻ ኮንካ፣ እሱ እውን ከውርደካ እዩ ገለ፣ ገለ፣ ገለ። ተረዲኣትካ ድብለካ ኣለኹ። ሕጂ እንታይ እቲ ታሽሙ፣ እቲ ሓይሎም፣ እቲ ምውህሃዶም፣ እቲ ምፍቓሮም ገለ መለ ገለ ንርእሱ እሱ ዲሲፕሊን እዩ ገለ መለ። ዋላ ድላዮም ይጻወቱ፣ ድላዮም ይስሓቑ፣ ድላዮም ይስተዩ ገለ ገለ፣ ኣብታ ስርሖም ግን ስለ ዘዕግቡኻ ገለ መለ፣ ምክንያቱ ፍሉይ ነገር ጌርካ ክትወስዶም እዚኣቶም ገለ ንዓይስ ዓቢ ነገር እዩ ማለት እዩ። ስዋራ ባንድ ምስ ኣዝዮም ዓበይቲ፣ ምስ መንእሰያትን ብዙሕ ስራሓት ዝሰርሐት ባንድ እያ። ነዚ ናትካ ስነ ጥበባዊ ፍርያት ድማ ንልዕሊ ክልተ ወርሒ ከም ዝደኸምሉ ብዓይንና ተዓዚብና ማለት እዩ። ኣብዚ እቲ ምስጋና ንኩሎም ሰዋራ ባንድ በዚ ኣጋጣሚ ክነመስግኖም ንፈቱ። ምክንያቱ ምስ ኩሉ ጎናዊ ስርሖም ዳርጋ ኣብታ ባንድ ዘለዉ ሰባት እንተ ርኢኻዮም ሓደ ሰብ ኣርባዕተ ሙዚቃ ዘይፃወት የለን ኣብታ ባንድ ማለት እዩ። ነፍሲ ወከፎም ሲ ገሊኦም ስቱድዮ ዘለዎም፣ ገሊኦም ድማ ኣርባዕተ ሙዚቃ ዝፃወቱ፣ ኣብ ስቱድዮ ብዙሕ ስራሓት ዝሰርሑ፣ ነዚ ብምሉእ ኣወንዚፎም እዮም ነዚ ናትካ ስራሕ ኣብ ምስራሕ ኣትዮም ነይሮም። ስለዚ ሰዋራ ባንድ በዚ ኣጋጣሚ ኣዚና ነመስግነኩም። ኣብ ዝበዝሐ ኣጋጣሚ ዋላ እውን ኣብ ውትድርና እንተ ርኢኻዮስ ሓደ ቀላሲ ክህሉ ኣለዎ፣ መርሓ መስርዕ ክህሉ ኣለዎ። ሰሎሞን ትሪንጎ ከኣ ኣብዚ በዚ ኣጋጣሚ ከኣ ከነመስግኖ ንፈቱ። ምክንያቱ ነዚ መደብ እዚ ካብ መጀመርያ ክሳብ ዘለናዮ፣ ክሳብ እዛ ሎማዓንቲ እዛ ደቂቕ እዚኣ ኦርጋናይዝ ኣብ ምግባር፣ ነዚ መደባት ኣብ ምትዕራይ፣ ብሓሳባት፣ ብጉልበት፣ ብኩሉ ማለት እዩ፣ ዓቢ እጃም ስለ ዝተጻወተ ከኣ ንገዲም ስነ ጥበበኛ ሰሎሞን ትሪንጎ ምስ ኩሎም ሰዋራ ባንድ ኣዚና ነመስግኖም ማለት እዩ። ኣብዚ ሪኦም ኣለኹ በዓል መዳ፣ ንፍታሌም፣ ፍልይ ዘብሎ ከኣ ጓል ኣንስተይቲ ከኣ ነይራቶ ዳዊት ሽላ። ዝያዳ ሕጂ እንታይ እዩ ክዓግበልና ምሻሎ ኣነ ከማን ሰንቢደ ዘይተጸበኽዎ ጸኒሕኒ ነው። ሓንቲ ጓል ኣንስተይቲ ክምጽእካ እሞ ከኣ ጓልና ንእሽተይ ቆልዓ ማለት እዩ። ንዓ ምስ ረኣኹ ዝያዳ ምሻሎ ፍሉይ ነገር ክዓቢ ከም ዝኽእል እቲ ነገርስ ይርደእካ እዩ ነው። ብፍላይ ምስ ሓዋ ሎሬን ገለ ምነ እቲ ዝገብሮ ኣብ ናታ ታሽሙ ወይ እቶም በዓል መድሃነ ኣብ ናታ ክሳይ ዝገብሮ ገለ ዝነበሩ ገለ ቢፋስ እታ ቆልዓ ከማን። ምክንያቱ ሙዚቀኛ ማለት ክእለት ወይ ሓይሊ ወይ ከምዚ ምጉሳጥ ገለ ገለ ኣይኮነን። ኣብ ደምካ ይኣቱ እሞ ኣብ ደምካ ምስ ኣተወ ኸዓ ልክዕ ኸዓ ሊንክ ትኸውን እሞ ማዕረ ትኸውን። ማዕረ እንድሕር ኮንካ ኸዓ እንታይ ይፈጥር? ፍሉይ ነገር ሃርሞናይዜሽን ይፈጥር ማለት እዩ። ከም ስምዒታዊ ነገር ይፈጥር። ጃንዱ ስለ ዝኾነ ቴንኪዩ ንደሉ ጓለይ ከዓ። ቴንኪዩ ደሉ ጓለይ፣ ነመስግነኪ። ደሊና ሕፍዝ በለ ጣቕዒት እዚኣ። ስድራ እንዳ ደሊና ካብ ብኖርማል ክዛረቡ ብሙዚቃ ክዕሉ እዩ ዝቐሎም እዩ ዝበሃል። ብስድራኣ ኩላ ስነ ጥበበኛታት እያ። ደጊምና ኣዚና ነመስግነኩም። ብዛዕባ ዳዊት ብዙሕ እዩ ዝበሃል። ብዙሓት ስነ ጥበበኛታት የድንቑኻ እዮም፣ ብዙሓት ከኣ የማርሩኻ እዮም። እቶም ዘማርሩኻ ብምንታይ እዮም ዘማርሩኻ መሲልካ? ኣብ ዝተፈላለዩ ኣጋጣሚታት ዳዊት ምስ ክራሩ ኣብ መድረኽ እንተ ደኣ ተሰቒሉስ ንልዕሊ 1 ሰዓት ደሪፉ እዩ ዝወርድ፣ ንሕና ከኣ ይስልችወና ዝብሉ ሰባት ብዙሓት ኣለዉ። ዳዊት ምስ ደየበስ በቃ ድሕሪኡስ እቲ ሙድ ለስ ክኸውን ወይ እቲ ሙድ ዝግ እዩ ዝብል እሞ ንምንታይ እዩ ከምኡ ዝገብር ዝብሉ ብዙሓት ስነ ጥበበኛታት እውን ኣለዉ። ጅታይ መሲልካ ከምኡ ዝበሃል የለን። ድሕር ከምዚ እንታይ ዝበሃል መሲልካ ሙድ ዝበሃል ኣሎ ምሽ ኣብሪሞ። ኣነ ከም ሙድ ገይረ እየ ዝወስዶ። ምክንያቱ ከም ዝስስዐ ወይ ንሃልዩኒ ወይ ንነዊሕ ክደርፍ ኣብ ገለ ስለ ዝኣቱ ንምንታይ ዳ ሙዚቀኛታት ዳ ተገቲሮም ዳ ዋዕዋዕ ብሉ ኣለዉ ንሳቶም ከ? ንምንታይ ዳ ኣብ ካልእ ኣብቲ ናተይ ኣትዮም ዝፃወቱ ኣለዉ? ሕጂ ሓንሳብ ሙድ እንድሕር ተወሊዓ እቲ ህዝቢ እውን ተወሊዑ ኣሎ ማለት እዩ። እቲ ህዝቢ እንድሕር ተወሊዑ ኸዓ እቲ ድመፅእ ብድሕሪት ደራፋይ ከዓ ሙዱ ክሕልው ኣለዎ። ምክንያቱ ተወሊዑኒ እዩ። ተረዲኣትካ ኣላ? ወይ ንሓደ ሰብ መፂኡ ደራፋይ ምሳይ ዝወፀ ደራፋይ ፖስተር ገለ እንድሕር ፍሉይ ነገር ሙድ እንድሕር ወሊዑ ኣነ ክሕጎስ ጥራይ ይደሊ። ባእ ቤላ ገይራ ኣኸይፋትኒ ኣላ ገለ ገለ ኢለ ክኣቱ ኣለኒ። ኣነ ኸ ከመይ ገይረ ኸዓ ነቲ ኣፀቢቕዎ ዘሎ ደራፋይ ከፀብቕ እየ ዝደሊ እምበር ከምዚ ሰሲዐ ሓንቲ ደርፊ ደሪፈ ተበጥሪ መሬት ከምቶም ዝብጥሮም ገለ ግን እሱ ይኮን እቲ ሓቂ። ምክንያቱ ሰሉ ከፊሉ እንዳመፀካ ሰብ ክዓግብ እንዳመፀካ ሙድ ወሊዕካ ከመይ ገይሩ ተሓጒሱ ከም ዝኸይድ ጥራይ ኢኻ ክትገብር ዘለካ እምበር ከም ናይ ስስዐ ክስታይ ባህሪ ናይ ስስዐ ባህሪ ዘይኮነስ ብሕማቕ እውን ኣይኮነን፣ ብስምዒት ዝግበር ብስምዒት። ፅቡቕ። ወላ ግን እዚ ሙዚቀኛታት ዝፈልጦ ታሽሚ። እቲ ብቕዓት ካበይ ዝመፅእ ዳዊት? ካበይ ዝመፅእ? ንልዕሊ 1 ሰዓት ምድራፍ ንባዕሉ እውን እኮ ብቕዓት የድሊ እዩ። ማይ ምስታይ የለን ኣብ መንጎ። እንጂ ዝን ክብለካ ኣይክእልን። ናቱ ኣብታ መድረኽ ምስ ኣተኹ ካልእ ሰብ እየ ዝቕየር ኣነ። ቤን እንታይ ይመፀኒ ገለ ከማን ታሽሙ ይገብር። ሓንሳብ እኮ ክትኣቱ ከለኻ እኮ ትሓፍረሉ መንገዲ ኣሎ። ምሻሎ ትደነሉ። ግን ኣብኣ ሓንሳብ ምስ ኣተኹ ግን ህቡብነት ከዓ ንርኢ ኢና ብዙሕ። ቅድሚ ናጽነት ኣዝዮም ብሉጻት ደረፍቲ ነይሮም። ድሕሪ ናጽነት እውን ከምኡ ኣዝዮም ብዙሓት ብሉጻት ሙዚቀኛታትን ደረፍትን ፈርዮም ማለት እዩ። ካብቶም ድሕሪ ናጽነት ስሞም ኣዝዮም ኣብ በሪኽ ዝተሰቕለ ግን ክሳብ ሕጂ ዘይወረደ እዮም ዝብሉኻ ንዓኻ ዳዊት ሽላን። ክብርኻ ንምንታይ ዘይንኪ? ብዙሕ ሰብ እዩ እዚኣ ሕተተለይ ዝብለኒ። ኩሉ ግዜ ትሕት እንድሕር ኢልካ እንታይ ኢኻ ትኸውን? ትልዕል። ካብ መርዓ ከይወፀና ዳዊት ኣብ መርዓ ይጠልም እዩ ዝብሉ ሰባት ከዓ ብዙሓት ንሰምዕ። ንብዙሓት የዕሩትኻ መሳርሕትኻን ይውከስ፣ ተጋራጫዊ ዝኾነ ሓሳብ ኢኻ ትረክብ እሞ፣ እቲ ልክዕ መልሲ ካባኻ እዩ ክርከብ ዝኽእል። መርዓ ሙሉእ ትጠልም ዲኻ ዳዊት? እንታይ ዝበሃል ኣሎ መሲልካ? ናይ ዝተፈላለዩ ከማን ትኸይድ ኢኻ፣ ናይ ዘይትፈልጦምን ትፈልጦም። ንዓባ ከም ዝብሎ ሓደ ዓርክና ከም ዝብሎ፣ ከም ዝግበረሉ፣ ከም ዝግበር ገለ ብሉኻ እዮም። ትኸይድ ትፃወት፣ ይዓግብካ እቲ ሰብ። ሕጂ ከምዚ ይጠልም እዩ፣ ከምዚ ክኸብረካ እንድዩ፣ ከምዚ ክገብረካ እንድዩ ገለ ይብሉ ማለት እዩ። ወይ ከዓ ምሽ ትገብሮም ነገር ኣሎ ማለት እንታይ፣ እቲ ዝገብሮ ደራፋይ ክገብር፣ ሰራሕተኛ ክገብር፣ እኳ ደኣ ኣነ ከማን ሰራሕተኛ ክገብር እየ ገለ፣ ብዙሕ ሰራሕተኛ ገይረ ኣቑሑት ትኸልዎ፣ ከም ዝግበሮ፣ ከም ዝብልዎ ገለ። ናይ እንታይ እሞ ዋላ 30 40 ሽሕ መፂእኒ ገለ መለ ገለስ ንኹላ ነተተመቐልናዮ ይሓይሽ ኮይኑ ይስምዐኒ ኣነ ይብል ገለ ገለ። ተረዲኣትካ ኣላ? እሞ ንሓደ በዓል ሓደ መዓልቲ ክትጠልሞ ገለ ገለ። ምክንያቱ ናተይ ኪንግ እንዲ ከመይ ገይረ እንድሕር ንዓይ ደልዩኒ ኣነ ክጠልሞ ኢምፖሲብል ኣይትሕሰብ። ምዃኑ መርዓ። ኣብ መርዓ ዋግኡ ኣይልከፍን እዩ ዳዊት ሽላን ዝብሉ ሰባት እውን ብዙሓት ኣለዉ። ሕጂ ኣነ ክምርዖ ይሓስብ ነይረ፣ ንዓኻ እየ ዝደሊ ነይረ፣ ዓቕሚ ኣይነበረንን። ክሳብ ሕጂ ኣጽኒሐ ኣለኹ። እታ መልሲ ካባኻ ሰማዕ እሞ መርዓ ክንቆጽር። ካብ ሰባት ከዓ ተወቀስ እንድሕር ክቡር እዩ ገለገለ ድብላ። እዚ ገለገለ ከምዚ ምሽ ኣሎ፣ ከምዚ ክንደይ ንስኻ ከምዚ ኢኻ ትሓድር፣ እወ ገለ ድብላ ማለት። ምክንያቱ የኸይፈ እየ ዘለኹ ነው። ብክንድዚ ትሓድር ገለ ተይሎም፣ እወ፣ ኣካሳቶም ፍንዎ ዘረባ ገለ። ተረዳእካ? ባዕሉ ኮይነ ሓተካ መልሲ ክረክብ ገለ ኢሉ። እወ፣ ድሓር ከምዚ እንዲ ድሓር ኣለኻ ከዓ ደረፍቲ ገለ ገለ። ባ፣ ደይልከፍ ከምዚ እንዲ ገለ። ክልከፍን ደይልከፍን ኣይረኣዩን ወይ ኣይሰምዑንን ወይ ከምዚ ክወዓዓል ንዓይ ዝረኣየኒ የለን። ተኣሚኑ ዝመፀ ከዓ በቲ ተባዕታይ ዝኾነ ካብቲ ከማን ወረ ኣነስ ብብዝሒ ከማን መርዓ ይሓተነ ካብቲ ንመርዓ ክኸዶ ኢለ ንሰብ ታሽም ናብ ሰብ ክኸይድ ናብቲ ዘይብሉ ክኸይድ ይበልፀኒ ንዓይ ኣነ ከም ዳዊት ገለ። ርዳት ካብ ቦታ ስኢልካ ሓሸውየ ኮይኑ ይስምዓኒ ንዓይ። ኣብዚኣ እስከ ሓደ ሰብ ክምልኣለይ እዩ። ቶማስ ህልኾ? ቶማስ ኣለኻ ዶ በዚ? ቶማስ ኣብዚኣ ክምልኣለይ እዩ ብዛዕባ ናይ መርዓ። ድሕሪኡ ሓንቲ ናይ ገዓዳ ደርፊ ከተስምዓኒ ኢኻ ዳዊት። ኣብዛ ናይ መርዓ እንታይ ኣላ ትምስክረለይ? እንታይ ምስክርነት ትህበና? ኧረ፣ ናይ ዳዊት እየ ክምስክር። እዚ ዕድል ምርካበይ የመስግን። ናይ ዳዊት ግን እንታይ እየ ክመስክር? ኣብ ሓንቲ ቤት ትምህርቲ ብሓንሳእ ነይርና። ኣብ ሓንቲ ቤት ትምህርቲ ነይርና። በል ቶማስ ተወፂኻ ኣነ ባዕለይ ክሓድረልካ እየ ኢልኒ። ሓራይ ኢለዮ። ኣነ ቀዲመ እየ ወፅየ። እሱ ድሕሪ ክንደይ ወፅዩ። እሱ ምስ ወፀ ሽዑ ኣነ እታ መርዓ ቀሪባ። ካልእ ሒዘ፣ ኣቕርባ ማይክሮፎን። ኣረ፣ ካልእ ሒዘ እቲ ጉዳይ ተጀሚሩ ማለት እዩ። መርዓ ንሰንበታ ዓርቢ ወፅዩ። ዓርቢ ምስ ወፀ ሽዑ፣ ፋንጆዕ ዝበሃል ነይሩ። ዋ፣ ናይ ቶማስ መርዓ እኮ ኣትያ ኣላ ኢልዎ። እምባእ፣ እወ፣ በልካ ሃርሞልየ። ሓዘን ኣለዎ ናይ ወዱ። ናይ ወዱ ሓዘን ሽዓ ኣላቶ። ናይ ወዱ ሓዘን ሽዓ ኣላቶ። በል ኣብ ሓዘን ስለ ዘለኻ ኢልዎ፣ እስኻ ሓዘንካ ግበር፣ ናይ ቶማስ መርዓ ግን ትሓልፍ ኣላ ኢልዎ። ክሃርሞልየ ኢልዎ። ክሃርሞልየ ኢሉ መፅዩ፣ ኣብ ጎዳይፍ መፅዩ። ኣብ ጎዳይፍ መፅዩ እንታይ ኢሉ ሽዑ? ባ፣ እወ፣ ቶማስ ርእይ ኣቢልዎ እቲ ባንዲ። እንታይ እዩ እዚ ኢልኒ። እዚ ባንዲ፣ ባንዲ ኢለዮ። እዚ ባንዲ እዚ፣ እዚ ከምዚ ገለ መለ ገለ፣ እዚ ይሰርሓሉ ነይ ኢልኒ። እቲ ናይ ሽዑ እንታይ እዩ ነይሩ? ሁዲ ድዩ ገለ? ሆሪ፣ እወ፣ ሆሪ። እዚ እሞ በዚ ኣይፃወትን እየ ኣነ ኢልኒ። እሞ እንታይ ክገብር ዓቕሚ የብለይን ኢለዮ። ክካረየ ኢሉ ከይዱ። ክካረየ ኢሉ ከይዱ፣ ስኢኑ ገለ መፅዩ። መፅዩ ስኢነ ኢልኒ። በቃ በዚኣ ንፃወት ኢለዮ። ሓራይ ኢሎም ከይዶም። ምስ ከዱ ሽዑ፣ ስራሕ ረኺቦም። 20,000 ረኺቦም ስራሕ፣ ወይ 20,000 ወይ 15,000 ስራሕ ረኺቦም። ቶማስ፣ እዚአን ረኺበ ኣለኹ እሞ እዘን 15,000 ድየን 20,000 ንዓኻ ክህበካ፣ በዚ ሒዝካዮ ዘለኻ ተፃወት ኢሉኒ። ኖ ኖ፣ ኣነ ኣይፃወትን ኢለ፣ እስኻ ኢኻ እዚኣ ህረመለይ ኢለ፣ በዚኣ ሃሪምለይ ማለት እዩ። ስጋብ መዓስ ትብለካ ኣለኹ። ሳልስቲ ኸዓ፣ እወ፣ በታ ሆርን እዩ። ስጋብ ሳልስቲ ኸዓ ሃሪምለይ ማለት እዩ። ስጋብ ሳልስቲ እዚ ዝገበሮ ማለት እዩ። ናይ ዳዊት ሕጂ ኣይግለጽን እኮ። ዳዊት ጥዑም እዩ፣ ለጋስ እዩ። ሕጂ ዳዊት መኪና ይብሉን፣ ሓቂ ዶ? ብደይ መኪና ከይድ ኣሎ። መኪንኡ መን እዩ? ህዝቡ እዩ መኪንኡ። ህዝቡ መኪንኡ እዩ። እቲ ካልእ እኮ ክንደይ ዘረፈ መኪና ዘለዎ ኣሎ እኮ። መኪና ዘለዎስ መኪና ገይሩ እንዳኸደ ከሎስ ወታደራዊ ድገበረ እንድሕር ጠጠው ኣቢልዎስ ረጊፅዎ ኸይድ። እንታይ ኣለዎ ደኣ ደርፍቲ፣ ዋርሳይ ኢሉ ደርፍ። በዚ ረጊፅዎ ኸይድ። ዳዊት መኪንኡ ህዝቡ እዩ። ዳዊት ዝሰርሖ ካልእ ሰብ ኣይሰርሖን። ዳዊት ጥዑም እዩ። ዳዊት ለዋህ እዩ። ዳዊት ክሕዝ ዝግብኦ ኣይሓዘን። ሕጂ ካልእ ኩላ መኪና ገዚኣ ትኸይድ ኣላ። መኪና ገዚእኻ ምኻድ እኮ ክብረት ሰብ ክትሕሉ ክትልግስ ኣለካ። ዳዊት ናብ መን ይኸይድ ተልካ? ናብ ድኻ። ድኻ መን ኣሎ? በዚ ኣሎ፣ በዚ ኣሎ። ተረዘቕ፣ ተረዘቕ ስንኩል። ወላ ሓንቲ ነበረን መጺኡ ሓዲሩሉ። ከማይ ማለት እዩ። ዳዊት ንጽጉማት እዩ ዝኸይድ። ዳዊት መኪና ይብሉን ሕጂ። መኪንኡ መን እዩ? ንሕና ኢና። Thank you። ሕቶታት ብዙሕ እዩ ዘለኒ። ሕጂ ናብ ናይ ጋዕላ ደርፊ ክንከይድ ኢና እሞ ደጊምና ናብቲ ዝሰፍሐ ዕላል ክንከይድ ኢና። ቀመም ልበይ፣ ኣቲ ቀመም ልበይ፣ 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 ኣማን ኢደይ፣ እትብል ክሳደይ፣ መሊሰ ክመልሰኪ ከብደይ። ዓሻ በጊዕ ምስ ተኹላ ዕርክነት፣ ዓሻ በጊዕ ምስ ተኹላ ዕርክነት፣ ሓቂ ሒዝካ ትረክብ ናጽነት፣ ሓቂ ሒዝካስ ትረክብ ናጽነት። ታወዲ ዕዳጋ ኣይትዋዲ፣ ኣይትሕሙ መርገም ናይ ወላዲ፣ ዳሕሪ ዓመት ከይኮንካ ሕንዚ። ስዕወ ስና ባጊለይ ተጊጋ፣ ስዕወ ስና ባጊለይ ተጊጋ፣ ንሩማ ሳዋ ነሽር መሪሳይ፣ ንሩማ ሳዋ ነሽር መሪሳይ፣ ኣድና ዱንያ የናስ ኩሉ። ገድሊ እንዳ ማርያም ኣስካላ ኣስካላ፣ መንገዲ ስኒዳለ ማይ በላ ማይ በላ፣ መንገዲ እንዳ ማርያም ኣስካላ። ኣስቃላ ኣስቃላ መንገዲ ስኒዳለ ማይ በላ ማይ በላ ጀምዓ ናፍቂረዮም ዝበላ እንተበላ ጀምዓ ናፍቂረዮም ዝበላ ሰማይ ልበይ ዝበረኸ ክመጻክ ዶ ባሕሪ ተሳጊረ ሰማይ ሰማይ ከም ዑፍ በሪረ ኣበይ ከም ዘለኺ እንታይ ከም ፈሊጠ ለለሊለ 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 ኣዱን ኣዱን ከናስከሉ። ዓይንኺ ዓይንኺ ፍሪተ ድብለለይ ጸጉርኺ ጸጉርኺ ዘውንተ ድብለለይ ጽቡቓት ኣስናንኪ ውቅብተ ድብለለይ እቲ ኸናፍርኪ ጽርብተ ድብለለይ እቲ ደናጉኺ ስርዕተ ድብለለይ እቲ መዓንጣኺ ሽምጢ ተኾነለይ እቲ መሓውርኪ ግርምተ ድብለለይ ሓንጎልኪ ሓንጎልኪ ስፍዕተ ድብለለይ ልብኺ ልብኺ ግፍዕተ ድብለለይ ሓራም መፍቀርኩኺ ሄለነ ሄለነይ ሓራም መፍቀርኩኺ። Thank you. መደብና ኣብ ምጅማር ስለ ዝኾንና ኣብርሃም ሚካኤለ ገዲም ስነ ጥበባዊ መንእሰይ ንስነ ጥበብ ብዙሕ ዝጸዓረን ዝደኸመን ጋዜጠኛ ኣብርሃም ሚካኤል ኣብ መድረኽ ብኽብረት ንዕድመካ። ሙቕ ዝበለኻ ነዚ ጋዜጠኛ መንእሰይ ኣብርሃም ኣብ መድረኽ። ኣብርሃም፣ ኣብርሃም። ይቕሬታ ኣብዚሕለይ እዩ። ገዳይም ስነ ጥበበኛታት ኣብዚ ኢኹም ዘለኹም። ደጊምና እንኳዕ ደሓን መጻኹም። ኣብ ውሽጥን ወጻእን ብምዃን መደብ ባህግና ቲቪ ኣብ ምክትታል ዘለኹም ክቡራትን ክቡራን ተዓዘብትና፣ ንሎሚ ሓደ መደብ ኢና ሒዝናልኩም ቀሪብና ዘሎና። ናይ ሎሚ መደብና ድማ ከምቲ ኣብ መእተዊ መደብና ክንሕብሮ ዝጸናሕና ካብቶም ኣብ በሪኽ ቀጢን ድምጺ ዝውንጭፉ ገዳይም ስነ ጥበበኛትና ዝኾነ ገዲም ስነ ጥበበኛ ዳዊት ገብረሰንበት ሽላን ሎሚ ስነ ጥበባዊ ፍርያቱ ናባኹም ከብሎ እዩ። ከምኡ እውን ነዚ መደብ ንምክትታል ኣብዚ ቦታ ኣብ ኣስመራ ፓላስ ሆቴል ዝተረኸብኩም ክቡራት ኣጋይሽ፣ ክቡራት ማሕበረሰብ ስነ ጥበብ፣ ኣፍቀርቲ ስነ ጥበብ፣ ከምኡ እውን ስድራ ቤትን ዕዱማትን ደጊምና እንኳዕ ብደሓን መጻእኹም። ካብዚ ብምቕጻል ናብቲ ናይ ስነ ጥበባዊ ፍርያት ኢና ክንሰግር። ነዚ ስነ ጥበባዊ ፍርያት ናባኹም ንምባል ንልዕሊ ክልተ ወርሒ ኣብ ልምምድ ዝቐነዩ ስዋራ ባንድ፣ እዞም ብድሕረይ ዘለዉ ምስ ገዳይም ስነ ጥበበኛታት ኣዝዩ ብርክት ዝበለ ስርሓት ዝሰርሑ ስነ ጥበበኛታት እዮም። ስለዚ እቲ ስነ ጥበባዊ መሰናድኦ ካብዚ ስዒቡ ክቐርብ እዩ። ሕጂ ስነ ጥበበኛ ዳዊት ገብረሰንበት ሽላን ናብ መድረኽ ክነእትዎ ኢና። ምክትታልኩም ብኽብሪ ንዓድምና። ዳዊት ገብረሰንበት ሽላን ናብ መድረኽ ብኽብሪ ንዕድመካ። ክሳብ ሎሚ ለጋስ ኢኺ ከም ኮኾብ ብርሃን ሰማይ፣ ነቲ ጸልማት ህይወት ኣይክርስዖን እየ፣ ወላ እውን ክሳብ ዕለተ ሞት ንዘላኻለይ። ክሳብ ሎሚ ለጋስ ኢኺ ከም ኮኾብ ብርሃን ሰማይ፣ ነቲ ጸልማት ህይወት ኣይክርስዖን እየ፣ ወላ እውን ክሳብ ዕለተ ሞት ንዘላኻለይ። ገዲም ጽምዋ ይስዕሮ፣ ድርዒ ኮይንክኒ ሽግረይ ንኽጸሮ፣ ብርሃን ክትልግስለይ ከም መርዓት ዓይንኺ፣ ኮኾብ ሰብዓ ሰገድ ይድመቕቲ ብርሃንኪ፣ ተሓያል መንፈስኪ ንጽምዋ ይስዕሮ፣ ድርዒ ኮይንክኒ ሽግረይ ንኽጸሮ፣ ብርሃን ክትልግስለይ ከም መርዓት ዓይንኺ፣ ኮኾብ ሰብዓ ሰገድ ይድመቕቲ ብርሃንኪ። ክሳብ ሎሚ ለጋስ ኢኺ ከም ኮኾብ ብርሃን ሰማይ፣ ነቲ ጸልማት ህይወት ኣይክርስዖን እየ፣ ወላ እውን ክሳብ ዕለተ ሞት ንዘላ ካልእ። ኩሉ ሰብ ካሃደመኒ እምባ መጸግዒ እንሆ ክትኮንኒ፣ ብዕሙተይ ሳዲኽኒ፣ ዓይኒ ኮይንኪ መሪሕክኒ፣ ትሕቲ ፈጣሪ ኣዲኽኒ። ስለዚ፣ ስለዚ ከመስግነኪ፣ ስለዚ፣ ስለዚ ኣይክርስዐኪ። ተሓያል መንፈስኪ ንጽምዋ ይስዕሮ፣ ድርዒ ኮይንክኒ ሽግረይ ንኽጸሮ፣ ብርሃን ክትልግስለይ ከም መርዓት ዓይንኺ፣ ኮኾብ ሰብዓ ሰገድ ይድመቕቲ ብርሃንኪ። ተሓያል መንፈስኪ ንጽምዋ ይስዕሮ፣ ድርዒ ኮይንክኒ ሽግረይ ንኽጸሮ፣ ብርሃን ክትልግስለይ ከም መርዓት ዓይንኺ፣ ኮኾብ ሰብዓ ሰገድ ይድመቕቲ ብርሃንኪ። ኮኾብ ሰብዓ ሰገድ ይድመቕቲ ብርሃንኪ። እምነትኪ ዛይዱ ማይ ፍቕርኺ ውሒዙ፣ እንሆ ህይወተይ ዕንጋለ ረኺቡ፣ ዕንጋለ ረኺቡ። እምነትኪ ዛይዱ ማይ ፍቕርኺ ውሒዙ፣ እንሆ ህይወተይ ዕንጋለ ረኺቡ፣ ዕንጋለ ረኺቡ። ኩሉ ሰብ ክሃድመኒ ብመጸግዒ እንሆ ክትኮንኒ፣ ጉዕዞይ ብጸላም ምስ ተዋሕጠ፣ ኣብ ሕቑፎኺ ተሸጒጠ፣ ማሙ ፍቕርኺ በጥቢጠ። ስለዚ፣ ስለዚ ኣይክርስዐኪ፣ ስለዚ፣ ስለዚ ከመስግነኪ። እምነትኪ ዛይዱ ማይ ፍቕርኺ ውሒዙ፣ እንሆ ህይወተይ ዕንጋለ ረኺቡ፣ ዕንጋለ ረኺቡ። እምነትኪ ዛይዱ ማይ ፍቕርኺ ውሒዙ፣ እንሆ ህይወተይ ዕንጋለ ረኺቡ፣ ዕንጋለ ረኺቡ። ዘፈቅር